ሻሎም ቅዱሳን ሎም ማልተ ንሪኦ ኣብ እምነት ካዶ ኣብ ጸጋ ኣምላኽ ዝብል ከውኒ ኤፌሶን 2:8-9 ወይ ቀዳማይ ቆሮንቶስ 10 ምዕራፍ ኣይ ቲንክ ሶ 15 ቀዳማይ ቆሮንቶስ ፈለ 10 ክንርኢና ቅዱሳን ብዙሕ ግዜ ነገርና ብእምነት ምዃኑ ተዘሪብና ኣሎ ኣትሊስት ሎም ማልተ 5 ክንርአ ተኮይና ኣብየር መስገን ጸሎትና ድስማዕ ብእምነት ምዃኑ ተዘሪብሎ መጽሓፍ ቅዱስ ማርቆስ 11:23-24 መጽሐፍ ቅዱስ ምምልላስና በእምነት ከም ዝኸውን ተዘሪብሎ ካላይ ቆሮንቶስ 5:7 መጽሐፍ ቅዱስ ካብ እምነት ወጻይ ኩሉ ሓጢያት ምዃኑ ተዛሪቡ ሮሚ 10:23 ኣምላኽ እውን በእምነት ከም ዝሕጎስ ተዛሪብና ዘና ተዛሪብሎ መጽሐፍ ቅዱስ ዕብራውያን 11:6 ልዕሊ ኩሉ ከዓ እግዚኣብሔር ዝተመስገነ ይኹን እንገብሮ እንንቀሳቀሶ ብምሉኡ በእምነት ምዃኑ መጽሐፍ ቅዱስ ድሕነት ማለት ብእምነት ምዃኑ ተዛሪብሎ ግብረ ሃዋርያት 16:32-33 ድልዩ ድልኹትን ሕጂ ኣብ ሂወት ኣብ መነባብሮ ኣብ ኣገልግሎት ኣብ ምእታው ኣብ ምውፃእ ብእምነት ጠርሚስና እንድሕር ነምፆ ኮይና ሊተራሊ ኖርማሊ እዚ ክነግረኩም እምነት ማለት ስለኻን ብዛዕባኻን ኣብ መንፈሳዊ እግዚኣብሔራዊ ዓለም ተሰሪሑ ብክርስቶስ ኮፍ ኢሉ ዘሎ በረኸት ሒዛ ኣትያ ተውፅእ ማለት እንድዩ ግን ከምዚ ክንብሎም ምሸት ምናልባት እምነትካ ተወቂዓኸ ናልባት እምነትካ ተሃሪማ ሓደሓደ ግዜ ካብ ሂወትኩም ካብ ጎይታ ትቕበሉ ክሳዕ ጅሪኢኹም ኣለኹ እምነትኩም ሊፍትኣፕ ዝኾነሉ ዝውዕሉ ኩሉ ከም ዝከኣል ተኣምንሉ ግዜ ኣሎ ሓደሓደ ይነቆሎ ብደሳደኒ ቢካሚን ዳውት ሓደስ ነገር እዚ ከመይ እዩ ምስ ከበደና ንፍተን ኢና ዎ ሓደሓደ ግዜ ከዓ እታ እምነት ብለጢ ክንሳ ሎው ስታቲስ ትሕዘ ማለት ኣበይ ከም ጊድዎን ዓይነት ንመፅእ ማለት እዩ ኣንባቆም ዓይነት ንመፅእ ማለት እዩ እሞ እንታይ ዳ ክንገብረና ኣብ መንዳ ክንኣምን ኣለና ዘይትናወፅ ፕሬስ ጋድ ዘይትናወፅ እየ ዝበልኩ ዘይትቕየር ዓይነት እምነት ክህልወና ተኮይኑ ካብ እምነትና ንውፃእ ኣብ ፀጋ ኣብ ፍቕሪ ኣምላኽ ንእመን ኣምላኽ ንዓይ ዘለዎ ፍቕርን ሓልቱ ሲ ከመይ እዩ ነፅንዕ እዚኣስ ካብ ፍቕሩ ተላዕለ ካብ ሓልቱ ገብራ ክእል ድበል ያው እግዚኣብሔር ኣብ ፀጋ ኣምላኽ ማለት ካብ ፍቕርን ምሕረትን ኣምላኽ ንድሕር እምነትና ጌርና ክሰልጠና እዩ እወ ወፂና ኣለና ካብ ፀሎት መስመር ከም ግቡእ የለን ሂወትና ኣገልግሎትና ይመላእናን ናይ ቤተክርስትያን ኣቴንዳንሳይ ንኸይድን ብዕሽሮ እሙናት ኣይኮናን መባእውን ከም ዝግባእ የለና ስኻ ፍቓድ ኣምላኽ ወፃኢ ምኾኑ ፍሪጥና ኣብዚ እዋን እዚ ግን ኣብ መን ንውከል ኣብ መን ንድገፍ ኣበይ መን ሪለይ ንገብር ኣብ ፀጋ ኣምላኽ እዚኣ እያ ጅቲ እምነት ዝበሃል ሲ ቀዳማ ዮሃንስ 4 ደለ ኣብ ትኽክል 9:10 ነታ ኣምላኽ ንዓና ዘለዎ ፍቕሪ ፈሊጥና እያን ኣሚንና እየን ኣለና ሓፃር ትርጉም እምነት እንታነተተድልያን እዩ እምነት ንዓኻ ዘለዎ ተገዳስነትን ሓልዮት ፍቕርን ኣምላኽ እወልካ ኩንሻዕ ምውሳድ ዛዕባ ምስልሳለ ኣይገርመኩም ነቲ ተስፋ ዝግበሮ ርግፅ ምግባር ናይ ዘይረአ ምርዳእ ኣብዚ ኢንክሉድ እዩ እቱ ሩኻት ይኹን